ንጣብ መሬት ይኹን ማኾ ሓመድና፣ ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማዩ ተሰኪምናዮ ብረት፣ መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ክትናፍቕ ወይ ከዓ ናብቲ ተንጠባጢቡ ዝተረፈ ሓይሊ ክኸይድ እንድሕር ኮይኑ፣ ኣደታት ተጋሩ ተደፊረን ዝበሃል ወረ ክውረ ክኽእል ኣለዎ። ንጹሃን ዜጋታት ይሕረዱ ኣለዉ፣ ይቕተሉ ኣለዉ፣ ብማንነቶም ዝበሃል ወረ ብሰፊሕ ክጋዋሕ ኣለዎ። ስለዚ እዚ እንተገይሩ እዩ እቲ ወጣት ናብኡ ክኸይድ ብዝብል፣ ከምኡ ዓይነት፣ ብደንቢ ብሚድያ ሰሪሖምሉ እዮም። ኣብ መሬት ኣቲኻ ግን፣ ብተጨባጭ ክነጽንዖ ከለና፣ መረጃ ኣውፂእና ኢና። ኣንስቲ ይድፈራ እየን ዝብል መረጃ ኣውፂእና ክነፃሪ ኸይድና። ኣበይ ተደፊረን፣ መን ደፊርወን፣ መዓስ ተዳፊረን ዝበሃላ ክነፃሪ ኢና። ንፁሃን ዜጋታት ከምኡ ኢሎም መፂእና። ስለዚ ክትዘርኡ ከለኻ መሬት የለን። እቶም ተዘርፉ እንዲያውም ብናይ ባዕሎም ሓይሊ፣ ዘሰማረዎም ሓይልታት ንሕና ሻዕብያ ኢና ብምባል፣ ጥቕዓት ከም ዝፈፅሙ ኣብ ደቂ ኣንስትዮ ከምኡ ዓይነት እናቲ መልእኽቲ እንታይ እዩ? ማንነቶም ቀይሮም ማለት እዩ። ማንነቶም ብምቕያር፣ ርካሽ ናይ ፖለቲካ ትርፊ ንምትራፍ ከምኡ ከም ዝገበሩ። እንደገና ደግሞ ከይተደፍራ ተደፊርና ዝብላ ኣንስቲ እውን፣ ኣጋጢመናና እየን። ደሓር ክነፃሪ ከለና ግን፣ ከም ዘይተደፍራ ኣረጋጊፅና። ኣጀንዳ ተዋሂብወን ግን ከምኡ ሽብር። እሱ ጥራሕ ኣይኮነን፣ TPLF ልክዕ፣ ካብተን ከተማታት ክወፅእ ከሎ ንዓበይቲ ኣዛውንቲ ኣብ ቤተክርስትያን ከይተረፈ፣ ብጣዕሚ ንክትዛረቡ ዘፅይፍ ነገር ኣቕሓ ብኮንደም ብምዕዳል፣ በቃ ሰራዊት ኤርትራ ስለ ዝጋሰሰክን እዚ ሒዝክን ፅንሓ ብምባል ኣእምሮአን ክንደይ ዝኣክል ክጉዳእና፣ እቲ ወጣት መንእሰይ እውን ናብ ዘይኮነ ስምዒት ክኣቱ ምእንቲ፣ እዚ ዓይነት ሰሪሖም እዮም። እቲ ዋና ሶሻል ሚድያ እውን ናይዚ ንሱ ተታሒዙ ካልኦት ሴራታት ዘለዎ እዮም። ብተጨባጭ ግን እዚ ዝገብርዎ ንምንታይ እዩ እንተልካኒ፣ እቲ ጦርነት ህዝቢ ትግራይ ኣይኣመነሉን።